ምዕራፍ 10። ልቢ ሲኦል። ለይቲ ለይቲ ምስ የሱስ ናብ ሲኦል እኸይድ፣ ቀትሪ ቀትሪ ኸኣ ንቤተይ እምለስ እኳ እንተነበርኩ፣ ሲኦልን መነባብሮን ግና ቀትሪ ይኹን ለይቲ ካብ ኣዒንተይ ሕልናይን ኣይተፈለየለይን። ንብዙሓት ካልኦት ለይቲ ለይቲ እንታይ ይርኢ ከም ዘለኹ ክሕብሮም ተመሊሰ እውን ክብሎም እኳ እንተፈተንኩ፣ ክሰምዑኒ ወይ ክኣምኑኒ ግዳ ፍቓደኛታት ኣይነበሩን። ግናኸ ግዳይ ጽምዋን በይናውነትን ደኣ ኾንኩ። ጸጋ ኣምላኽ እንተዘይደገፈኒ ክቕጽል ኣይምኸኣልኩን ነይረ። ኩሉ ክብሪ ንጎይታ የሱስ ይኹን። በታ እትቕጽል ለይቲ እውን ከም ኣመልና ናብ ሲኦል ምስ የሱስ ተጓዓዝና። ብጫፍ ጫፍ ከብዲ ሲኦል ኣቢልና ኸኣ ተጓዓዝና። ኣቐዲመ ኣብኡ መጺኤ ብምንባረይ ንገለ ክፍልታት ከብዲ ሲኦል ዝረኣኽዎ ከም ቀደሙ ሽታ ዝመሽመሸ ስጋን ካልእ ናይ ክፉእ መናፍስቲ ሽታን ብዙሕ ኣብ ጎድፍ ዝሽተት ሽታ እውን ከምኡ እውን ሃሩር ዝመልኦ ውዑይ ኣየር ነቲ ቦታ መሊእዎ ነበረ። ገና በቲ ቦታ እንዳሓለፍኩ በቲ ኩነታት ክደክምን ክሕለልን ጀመርኩ። ጎይታ ሓሳበይ ፈሊጡ፣ "ፈጺመ ኣይክሓድገክን ኣይጥንጥነክን እየ፣ እፈልጥ ኣለኹ። ብኹነታት ሲኦል ደኺምክን ተሓሊልክን ምህላውኪ ንሓይልኺ እውን ክሕድሶ እየ" በለኒ። ትንክፍ ምስ ኣበለኒ ብቕጽበት በርታዕኩ። "ሰዓብኒ" ኸኣ በለኒ። እሞ መንገድና ቀጸልና። ብኡ ንብኡ ኸኣ ኣብ ቅድሜና ሓደ ዓቢ ጸሊም ነገር ተዘርጊሑ ረኣኹ። ስፍሓቱ ድማ ክንዲ ናይ ኩዕሶ መርበብ ሜዳ ኣቢሉ ይኸውን ነበረ። ንላዕልን ታሕትን ዝንቀሳቐስ ኮይኑ እውን እስምዓኒ ነበረ። "እዚ ልቢ ሲኦል እዩ" ኢሉ ጎይታ ስለ ዝነገረኒ ኸኣ ኣስተውዓልኩ። ካብዚ ጸሊም ልቢ እዚ ኸኣ ቅልጽም ዝመስል ኣቕርንቲ ወጺኡ፣ ካብ ሲኦል ሓሊፎም ንምድሪ ተዘርግሑ። እዞም ኣቕርንትስ መጽሓፍ ቅዱስ ዝነግሩና ዶ ይኾኑ በልኩ ብምግራም። ምድሪ ብምልእታ ኸኣ ደረቕ ሓውሲ ጨዓይ ሕብሪ ነበራ። ብኹሉ ኩርናዓት ምድሪ ኣስታት 30 ጫማ ዝኸውን ክፍሊ መሬት ተቓጺሉን ሓሪሩን ረኣኹ። እቲ ዝሪኦ ዝነበርኩ ልቢ ጸሊም እኳ እንተኾነ፣ ከም ሕብሪ ተመን ዝመስል እንጣጢዓይ ሕብሪ እውን ምስቲ ጸሊም ተሓዋዊሱ ነበረ። እቲ ልቢ ክትሃርም ከላ ከኣ ኣብ ነፍሲ ወከፍ ህርመት ክፉእ ሽታ ተጉስዕ ነበረት። ልክዕ ከም ናይ ልቢ ሰብ እናሃረመት ንላዕልን ታሕትን ትዘውር ነበረት። ሓይልታት ጸልማት ከኣ ኣብ ልዕሊ ዙርያኣ ከበብዋ። ብምግራም ናብዛ ክፍሊ ልቢ እንዳተመልከትኩ፣ "እንታይ ኮን ይኸውን ዓላማኣ?" ኢለ ንነፍሰይ ባዕለይ ሓተትኩዋ። ጎይታ ኸኣ፣ "እዞም ኣብ ልዕሊ ልቢ ዘለዉ መትንታት ደም ዝመስል ጨናፍራት ዶ ትርኢ ኣለኺ? ንሳተን ናብ መሬት እየን ዝበጽሓ። ትቦታት እየን። ብኣኣተን ኣቢሉ እዩ ሰይጣን ርኹስ መናፍስቲ ናብ መሬት ዝተፍእ። እዚኣተን እተን ነቢ ዳንኤል ዝረኣየን ክፍልታት ኣቕርንቲ እየን። ነቶም ኣብ ምድሪ ዘለዉ ክፉኣት መንግስታት ከኣ የመልክታ። ካብዞም ነገስታት እዚኦም ገሊኦም ሓሊፎም እዮም፣ ገሊኦም ከኣ ብሕጂ ዝመጹ፣ ገሊኦም ከኣ ኣብዚ ግዜ እዚ ኣለዉ" በለኒ። "ክፉኣት መንግስታት ከተንስእ እየ፣ እቲ ጸረ ክርስቶስ ከኣ ክግለጽ እዩ። ንብዙሓት ቦታታት ኮነ ኩሉ ትሕዝቶኦምን ክገዝእ እዩ። እንተ ኽኢሉስ ነቶም ሕሩያት እኳ ከስሕቶም እዩ። ናብ ምስዓብን ኣምልኾን እቲ ኣራዊት ምስሉን ክሰግዱ ክሓባብሎም እዩ። ካብ ማእከል እዞም ዓበይቲ ጨናፍር ወይ ኣቕርንቲ ኸኣ ንኣሽቱ ጨናፍር ክወጹ እዮም። ካብዚኣቶም ከኣ ብዙሓት ኣጋንንቲ፣ ርኹሳት መናፍስቲ፣ ኩሎም ሓይልታት ጸልማት ክወጹ እዮም። ናብ ኩሉ ገጽ ምድሪ ተለቒቖም ከኣ ኩሉ ክፉእ ርስሓት ስርሓት ንምግባር ብትእዛዝ መሪሕነት ሰይጣን ክዋፈሩ፣ ነቶም ኣራዊት ክእዘዝዎም፣ ብዙሓት ከኣ ንምዕናው ምስኦም ክስዕቡ እዮም። እዚ ኩሉ ነገራት እምበኣር ካብዚ ትርእዮ ዘለኺ ልቢ ሲኦል እዩ ዝምንጩ በለኒ። እዚ ኩሉ ጎይታ ባዕሉ ዝሓበረኒ እዩ። ኣብ መጽሓፍ ጽሒፈ እውን ንዓለም ክሕብራ ኣዘዘኒ። እዚ ጽሑፍ እዚ ሓቂ እዩ፣ ጽጽዋይ ከይመስለኩም። እዚ ኩሉ ምግላጽ ካብቲ ገላጺ ምስጢር ዝኾነ ጎይታ የሱስ እዩ ተዋሂብኒ። እዚ ዝኾነ ኸኣ ኩሉ ደቂ ሰባት ክፈልጡን ኩሉ ህልው መጻእን ዓለም ሰይጣን ክርድኡ እሞ ካብኡ ምእንቲ ከምልቑ እዩ። ሰዓበኒ ኸኣ በለኒ። ጸምለል ብዝብል መሳልል ከኣ ንላዕሊ ደየብና። ብኡ ብኡ ሓደ መንገዲ ኣብ ቅድሜና ተዘርግሐ። ኣብ ውሽጢ እታ ልቢ ግብ ዝበለ ጸልማት ጎነፈና። ኣዝዩ ሕማቕ ሽታን ብኽያትን ነፍሳት ከኣ ክሰምዕ ጀመርኩ። ሓደ ክሪኦ ዝኸኣልኩ ነገር እንተነበረ ንጎይታ ጥራይ እዩ፣ ምኽንያቱ ንሱ ብርሃን ስለ ዝኾነ። ናብኡ ጠቢቐ ኸኣ ተጓዓዝኩ። ብድሕሪ እዚ ብቕጽበት የሱስ ተሰወረኒ። ዘይሓሰብክዎ ኣጋጠመኒ። ኣብ ማእከል ልቢ ሲኦል ንበይነይ ስንባድ ወሓጠኒ። ፍርሂ እውን ነብሰይ ጎበጣ። ጻዕሪ ሞት ሓዘኒ። ዓው ኢለ ንጎይታ ጸዋዕክዎ። ንጎይታ ኣበይ ኣሎኻ ክብሎ ጀመርኩ። ኦህ፣ ጎይታ በጃኻ ንዓ ተመለሰኒ እንዳበልኩ ጨደርኩ። እንተኾነ ግን መልሲ ኣይነበረን። ኣታ ኣምላኸይ እንዳበልኩ ክበክን ካብዚ ክወፅእን ኣለኒ እንዳበልኩን ኣብ ጸልማት ክጎይ ጀመርኩ። ነቲ መንደቕ እንተ ተንከፍክዎ ህይወት ከም ዘለዎ ይተንፍስ ነበረ። ሃሰስ ብጨው ዝመስል ብርሃን ተሰንዮም እንዳሰሓቑ ክልተ ኣጋንንቲ ናባይ መጹ። ክልተ ኣእዋም ኣእዳወይ ከዓ ሓዙኒ። ኣብ ቀላጽመይ መቑሕ ምስ ሰንሰለቱ ኣእትዮም ከዓ ናብ ውሽጢ ልቢ ሲኦል ገጾም ጎሰሱኒ። ንጎይታ እንዳ ኣእወኹ ጸዋዕክዎ። እንተኾነ ሕጂ እውን መልሲ ኣይነበረን። እንዳበኸኹ ብምሉእ ሓይለይ ክቃለሶም ጀመርኩ። እንተኾነ ተቃውሞይ ከይዓጀቦም ጎቲቶም ወሰዱኒ። ንውሽጢ ኣቢልና ብዝኸድና መጠን ከቢድ ቃንዛን ክስምዓኒ ጀመረ። ምኽንያቱ ገለ ሓይሊ ኣካላተይ ክፍልሓኒ ስለ ዝጀመረ። ስጋይ ካባይ ተሓሪጡ ይኸይድ ከም ዘሎ ተሰምዓኒ። እቶም ዝማረኹኒ ጎሲሶም ኣብ ሓደ ክፍሊ ከፊቶም ኣብኡ ደርበዩኒ። ብድሕሪኡ ኸኣ ነቲ ማዕጾ ምስ ሸገርዎ ዓው ኢለ ክበኪ ጀመርኩ። ካርካር ኢሎም እንዳሰሓቑ፣ "ሕጂ ብኽያት ሓንቲ ኣይጠቅምን እዩ። ግዜኺ ምስ ኣኸለ ናብ ጎይታኺ ሰይጣን ክትውሰዲ ኢኺ። ንሱ ብኽፉእ ከሳቐክን ብስቓይ ክባኽ ክብሎን እዩ" በለኒ። ኩሉ እቲ ሕሱም ሽታ ሲኦል ንኣካለይ ኮምተሮ። ንምንታይ ኣብዚ መጺኤ? እንታይ እዩ ሽግረይ? ተጸሊለ ድየ ኮይነ? ብዝብል ከቢድ ሕቶታት ተዋጠርኩ። በኸኹ፣ ግና ክዝረድኣኒ ኣይነበረን። ድሕሪ ቁሩብ ነቲ ዝረኣኽዎ ክፍሊ በቲ ሓደ ወሰኑ ተጸጋግዕክዎ። ኖ ከም ሓደ ትንፋስ ዘሎ ህያው ሕጂ እውን የተንፍስ ይንቀሳቐስን ነበረ። ዓው ኢለ ብስንባደ ወጨጭኩ። "የሱስ ንምንታይ ገዲፍካኒ? በጃኻ የሱስ ኣበይ ኣለኻ?" ኢለ እውን ክጭድር ጀመርኩ። እንተኾነ ግን እቲ ጭድሮ ዝነበርኩ መቓልሕ ድምፀይ ጥራይ ተመሊሱ ይመጻኒ ነበረ። ከምኡ ተኾምቲረ ዘይፈልጥ ፍርሒ ንነፍሰይ ጉልቢቡ ስለ ዝጎበጠኒ ኣብ ሲኦል ብዘይ ተስፋ ከም ዝጠፋእኩ ከስተውዕል ጀመርኩ። ፊቕ ፊቕ እንዳበልኩ የሱስ ደጋጊመ እንዳሰመኹ ይጽውዕ ነበርኩ። ካብቲ ጸልማት ከኣ ስም የሱስ ምጽዋዕ ወላ ሓንቲ ኣይጠቅምን እዩ፣ ንሱ ኣብዚ የሎን ዝብል ድምፂ መጻኒ። ሃሰስ ብርሃን ስለ ዝመጸ ኸኣ ኣብ ከባቢየይ ብዙሕ ከምቲ ኣነ ዘለዎ ክፍልታት መሓዩር ብየማን ጸጋም ከም ዝነበረ ከስተብህል ከኣልኩ። ዝተጠናነገ ዝመስል ነገር ኣብ ቅድሜና ነበረ። ኣብ ውሽጢ ነፍሲ ወከፍ እቲ ክፍልታት ከኣ መጠቅጠቅ ዝብል ጭቃ መሳል ነገር ብማእከል እቲ ክፍልታት ይውሕዝ ነበረ። ድምፂ ሓንቲ ሰበይቲ ከኣ ካብቲ ኣብቲ ጥቓ ዝነበረት ቤት መሓዩር መጸኒ። ከምዚ ዝስዕብ ድማ በለትኒ፣ "ኦሮማይ ተስፋ መጻኢታት ኣብ ዘየብሉን ናይ ስቓይ ቦታ ኢኺ ጠፊእኺ ዘለኺ። ብመንጎ እቲ ሃሳስ ብርሃን ኣዒንተይ ኣስልኽ ኣቢለ ረኣኽዋ። ኣነ ክበኪ ምስ ሰማዓትኒ ከተበራብረኒ እያ ትመስል። ካልኦት ኣብቲ ጎረባብትና ዘለዉ ግና ዝደቀሱ እዮም ዝመስሉ። ተስፋ የለን፣ ኦሮማይ፣ ኦሮማይ እንዳበለት በኸየት። ናይ ተስፋ ምቁራጽ ጽምዋን ስምዒት ንብዘሎ ኣእምሮይን ኩልንትናይን ወረሶ። ቃላት እታ ሰበይቲ ክሕግዘኒ ኣይከኣለን። ኣስዒባ እታ ሰበይቲ፣ "እዚ ልቢ ሲኦል እዩ። እቶም ዘሳቕዩና ግና ከምቶም ናይ ካልእ ክፍልታት ሲኦል ሕሱማት ኣይመስለንን" በለትኒ። እንተኾነ ትሕስወኒ ከም ዝነበረትሲ ጸኒሐ እየ ዘረጋገጽኩ። ምኽንያቱ ባዕለይ ከም ዘረጋገጽኩን ነቲ ዝኸፍእ ዓይነት ስቓይ እዩ ኣብኡ ኣጋጢሙኒ። ኣስዒባ እታ ሰበይቲ፣ "ሳሕቲ ኣብ ቅድሚ ሰይጣን ንቐርብ፣ ንዓና ብምስቓይ ጥራይ እዩ ባህትኡ። ስለ ዝረኸብና የሳቕየና። ሰይጣን ስቓይና እዩ ዝምገብ። ንሕና ክንሳቐ ብሓዘን ክንሓርርን ኮለና ንሱ ሓይሊ ይረክብ፣ ይድሰትን። ኩሉ ግዜ ካብ ኣምላኽ ዝረሓቕና ረሲኣን ምዃንና ንፈልጥ ኢና። ከምኡ እውን ኩልና ኣብዚ ዘለና ሓደ ግዜ ኣብ ምድሪ ኮለና ንጎይታ ፈሊጥናዮ እኳ እንተነበርና፣ ደሓር ግና ንዕኡ ረጥሪጥና ናብ ዓለም እተመለስና ኢና። ደስ ዝብለና ኸኣ ገበርና። ኣነ ንባዕለይ ናብዚ ቅድሚ ምምጸኢ ኣመንዝራ ነበርኩ። ኣወዳትን ኣዋልድን ብገንዘቦም ገንዘቦም እወስዶም ነበርኩ። እቲ ፍቕሪ ኢልና እንጽውዖ ዝነበርና ነገራት ከኣ ንፍጽም ነበርና። ንብዙሓት ኣባይቲ ሓዳር ከኣ ፈላለኹ፣ ኣጥፋእኹ። ማእለያ ዘይብለን ለዝብያናት ምስ ኣዋልድ ዝምንዝራ፣ ምስ ኣወዳት ዝምንዝሩን ኣወዳትን ካልኦት ኣመንዝራታት ኣብዚ ክፍልታት መሊእና ኣሎና" በለትኒ። ኣብ ማእከል እቲ ጸልማት ኮይነ ኸኣ ኣነ እዚ ቦታይ ኣይኮነን። ኣነ ድሒነ እየ፣ ንጎይታ ኣሚነ እየ፣ ናይ ኣምላኽ ኮይነ እየ። ኣነ ንኣምላኸይ እየ ዝብጽሖ በልኩ። እንተኾነ መልሲ ዝሃበ ዝበሃል ኣይነበረን። ብድሕሪ እዚ እቶም ኣጋንንቲ ተመሊሶም ብምምጻእ ንማዕጾ እቲ ዘለኹዋ ክፍሊ በርደግ ኣቢሎም ከፈትዎ። እቲ ሓደ ክስሕበኒ ከሎ፣ እቲ ሓደ ኸኣ ብድሕረይ ኮይኑ ይደፍኣኒ። እቲ ትንካፎም ከም ሓደ ዘንድድ ሓዊ ንስጋይ ዝትንክፍ ልክዕ ከምኡ የቃጽለኒ ነበረ። "ኦ ኢየሱስ፣ ኣበይ ኣለኻ? ንምንታይ ገደፍካኒ? በጃኻ ሓግዘኒ" እንዳበልኩ ለመንኩ፣ በኸኹ። ብርቱዕ ድምጺ ዘለዎ ሓዊ ኸኣ ብቁጥዓ ኣብ ጥቓይ ኣንበልበለ። ኣብ ቅድመይ ምስ በጽሐ ኸኣ ደው በለ። ስጋይ ካብ ኣካላተይ ከም ዝተሓረጠ ኮይኑ ተሰማዓኒ። ክገልጾ ብዘይክእል መሪር ቃንዛ ንብዘሎ ኣካላተይ ወረረኒ። ዝረኣዩኒ መናፍስቲ ንስጋይ ኣብ ኣካላተይ ጋጥምዎ። ምእማኑ ዘይከኣል ጉድኣት ተጓዳእኩ። ካልኦት ርኹሳት ኣጋንንቲ ከም ምስሊ መንካዕ ኮይኖም እንዳነፈሩ በስናኖም ንስጋይ ይምንጭትዎ ነበሩ። "ክቡር ኢየሱስ፣ ኣበይ ኣለኻ? ኬድካ ሓዲግካኒ? በጃኻ ኣውጻኒ" በልኩ ብድኹም ናይ ስቓይ ድምጺ። ክሳዕ ኣብ ሓደ ብርኽ ስፍሕ ዝበለ መስውኢ ቦታ ዝመስል ዝድርበዩ፣ ገሊኦም ይስሕቡኒ፣ ገሊኦም ይደፍኡኒ፣ ገሊኦም ንስጋይ ይምንጭትዎ ነበሩ። ኣብቲ መሰውኢ ሓደ ዓቢ ዝተገልጸ መጽሓፍ ነበረ። ክፉእ ዝኾነ ናይ ባጫ ሰሓቕ ሰማዕኩ። እንሆ ኣብ ቅድሚ ሰይጣን ከም ዝተደርበኹ ኣስተውዓልኩ። ሰይጣን ከኣ "ኣብ መወዳእታስ እምበኣር ረኺበኪ" በለኒ ብስምባድ። ኣንበድበድኩ። እንተኾነ ንዓይ ዘይኮነ ኣብ ቅድመይ ንዝነበረት ካልእ ሰብ እዩ ዝጥምት ነይሩ። ቀጺሉ ሰይጣን "ኣሃ፣ ኣማሲኡስ ካብ ምድሪ ደምሲስኪ እምበር እስኪ መቕጻዕትኺ እንታይ ምዃኑ ክርኢ" ኢሉ ነታ መጽሓፍ ብምኽፋት ኣጻብዑ ገይሩ ንታሕቲ ክደሊ ጀመረ። ድሕሪ እዚ ስም እታ ነብሲ ተጸዊዐ፣ መቕጻዕታ ኸኣ ተዋህባ። ኣነ ግና "ኣታ ጎይታ፣ እዚ ሓቂ ድዩ?" እብል ነበርኩ። ቀጺለ ተራይ ምስ መጸ፣ እቶም ኣጋንንቲ ደፊኦም ኣብ ቅድሚ ሰይጣን ኣስገዱኒ። ልክዕ ከምቲ ቀዳማይ ዝበለ ክፉእ ሰሓቑ ኣቃጨለ። "ንዓኺ ብዙሕ ተጸብየኪ እየ፣ ኣማስዩስ ግና ረኺበኪ" በለኒ ብኽፉእ ናይ ደስታ ሰሓቕ እንዳሰሓቐ። "ከተምልጢ እኳ እንተፈተንኪ ረኺበኪ" በለኒ። ከምኡ ቅድሚ ተሰሚዑኒ ዘይፈልጥ ፍርሒ መጸኒ። እንደገና ነቲ ዝተረፈ ኣካላተይ ክቀዳድዎ ጀመሩ። ዓቢ ሰንሰለት ከኣ ጠምጠሙለይ። እቲ ሰንሰለት ምስ ጠምጠሙለይ ንቁልቁል ኣካላተይ ክርእዮ ፈተንኩ። ኣካለይ ኩሉ ዓስከሬን ተሪፉ ኩሉ ዓጻጽምተይ ምዉት ነበረ። ሓሳኹ እውን ኣብ ኩሉ ኣካላተይ ይውርወሩ ነበሩ። ዘምርቕ ሓዊ ኣእጋረይ ፈለቕለቕ ክብል ንምሉእ ኣካላተይ ክውሕጦ ጀመረ። እንደገና እውን "ኦ ጎይታ የሱስ፣ እንታይ እየ ገይረካ? ኣበይ ኣሎኻ ጎይታይ?" በልኩ። ሰይጣን ከኣ ሰሓቐኒ፣ ደጊሙ እውን ሰሓቐ። "ኣብዚ የሱስ ዝበሃል የለን፣ ኣነ እየ ንጉስኪ፣ ሕጂ እውን ንዘለኣለም ምሳይ ክትኮኒ ኢኺ፣ ደጊመ ናተይ ኢኺ" በለኒ። ኣዝዩ ክፉእ ብዝኾነ ስምዒት ተዋሓጥኩ። ህላውነተይ፣ ህላውነት ኣምላኸይ ኮነ፣ ፍቕሪ ኮነ፣ ሰላም ኮነ፣ እዚ ኩሉ ካባይ ጠፊኡ ርሒቑን ብፍርሕን ጽልእን ብቓል ዘይግለጽ ስቓይን ሓዘንን ተተክአ። ንጎይታ ከድሕነኒ ጸዋዕክዎ፣ ደጋጊመ፣ እንተኾነ መልሲ ዝበሃል ኣይነበረን። ደጊሙ ሰይጣን "ኣብዚ ኣነ እየ ጎይታኺ" ከምዚ ኢሉ ኣእዳዉ ኣልዒሉ ምልክት ምስ ገበረ፣ ሓደ ክፉእ ጋኒን ኣብቲ ኣነ ዝነበርክዎ ቦታ መጸ። ብቕጽበት ከኣ ሓዘኒ። ነቲ ጋኒን ገዚፍ ገጹ ከም ገጽ መንካዕ ይመስል ነበረ። ኣዝዩ ብምንብድባድ ዝኾነ ሽታ ካብኡ ይወጽእ ነበረ። ጎይታይ ሰይጣን እንታይ ክገብራ ኢሉ ተወኪሱ መልሲ ተጸበየ። ካልእ ኩሉ ኣካሉ ጸጉሪ ዝመስል ድቢ ዝመስል ጋኒን እውን ብተወሳኺ መጺኡ ሓዘኒ። ናብቲ ዝዓሞቕን ኩሉ ስንባድን ስቓይን ዘለዎ ክፍሊ ሲኦል ገጽኩም ውሰድዋ፣ ሽዑ ጎይታኣ ምዃነይ ክትኣምን እያ ኢሉ መልሲ ሃቦም። ናብ ኣዝዩ ዝጸልመተ ቦታ ኸኣ ጎሰሱኒ። ወሲዶም ኣብ ሓደ ቆራቑር መጠግጠግ ዝብልን ቦታ ኸኣ ደርበዩኒ። ከመይ ገይሩ ሓደ ሰብ ቁሩብ ነዱን ብሓደ ግዜ ይስምዖ ኣይፈልጥን። እንተኾነ እቲ ሓዊ ይሙርቕ፣ ሓሳኽ እውን ካብኡ ኩሉ ኣካላተይ ፈለኽለኽ ይብሉን ሞት ከኣ ንብዘሎ እቲ ቦታ ኣንጸላልይዎን ነበረ። "ኦ ጎይታ የሱስ፣ ንምንታይ እየ ኣብዚ ቦታ እዚ መጺአ?" በልኩ ብጭንቀትን ተስፋ ምቑራጽን ተሓሊለ እንዳበኸኹ። "ጎይታ በጃኻ፣ በጃኻ ካብዚ ስቓይ እዝን እሙንት ሕደገኒ" በልኩ። ብሃንደበት ከኣ እቲ ዝነበርክዎ ቦታ ብብርሃን መሊአ። ጎይታ ኸኣ መጸኒ፣ ናብ ሕቑፍኡ ኸኣ ኣጸግዓኒ። ብቐጥታ ኸኣ ንቤተይ ተመለስኩ። "ክቡር ጎይታ፣ ኣበይ ደኣ ኬድካ ጸኒሕካ?" በልኩ እንዳነባዕኩ። እቲ ህይወት ብህያውነትን ከኣ ከምዚ ክብል መለሰለይ፣ "ጓለይ፣ ሲኦል ሓቂ እዩ፣ እንተኾነ እተን ዘይተሞኪርክዮ ኣይክርድኣክን እዩ። እንታይነቱ እውን ክግለጸልካ ኣይክኽእልን ኢኺ" በለኒ። "ሕጂ ግና ባዕልኺ ተሞኪርክዮ። እቲ ሓቂ ኣብ ሲኦል ጥፍኣትን ምድርባይን ማለት እንታይ ምዃኑ ከም ዝኾነ ኣጸቢቕኪ ፈሊጥክዮ ኣለኺ። ስለዚ ንኻልኦት ኣጸቢቕኪ ከተረድኦም ትኽእሊ ኢኺ። ንኹሉ ምእንቲ ክትፈልጥን ብሓቂ ከምቲ ንዓይ ዝሰምዓኒ ክሰምዓክን ክርድኣክን ብኡ ክሕልፈኪ ናይ ግድን ኮነኒ" በለኒ። ብጣዕሚ ሓዚነን ደኺመን ነበርኩ። ኣብ ሕቑፎ ጎይታይ ተረኽሚሸ ዋላ እኳ ኩለንትናይ እንተኣድሓነኒ ኣጥዓየንን ካብ ጎይታ ከምኡ ኸኣ ካብ ስድራ ቤተይን ብሓፈሽኡ ካብ ዝፈልጦም ኩሎም ኣርሒቐ ክሃድም ደለኹ። እተን ዝስዕባ መዓልትታተይ ኣብ ቤተይ ኣዝየ ሓመምኩ። ነፍሰይ ኣዝያ ጒሃ፣ ኩሉ ኩነታተይ ናብ ሲኦል ኣብ ቅድሚ ዓይነይ ይስኣለኒ ነበረ። ብምሉኣት ክጥዒ ኸኣ ብዙሕ መዓልትታት፣ ብምልኣት ክጥዒ ከኣ ብዙሕ መዓልትታት ወሰደለይ።